سلام كبرات تخاتلتي داسني اكستران حجاب استدالو زيناتات مستياب اسرائيل زقات مكونتات بزتحاز قدام منستر اسرائيل بنيامين نتنياهو حجون ايرتراويان قيح مسمر سغيرم إلى زوصا مغلص بزملكت وصي زله زينا اب كارتوم استفصمه ارستات زبحاته متقعته اير ابي احمد نزلو كيناتا ملكيتو نمرحتي كونفدريشن محبر سرحتنيات ايثيوبيا زهبو مغلصن دو افريقيا بامريكان زقربلا كسنه ملاس وصي زغبرت تمرمرا علاو مغبران بايدن بزعبه بريزيدنت تشاينا شي جينبين زهبو مغلصن كالن زتقلك خونيو ابزا چانل دمان وتر تخاتلتن مخان سبسكرايب كتغبرون نتاني دول ملكت كتوقون بخبر يعدمكم اسرائيل بقدام اب كتما تل ابيب ابستخيدن عبس تساتف ايرتراويان حتى العقبه بهوسس مسغوغم زتقالل تريس غمتات كتوسط حسب يزلا اتين ابالات بوليس صنبره امنغو جلتات دغفتن تقاومتن نايت ايرترا زلو مريحنس تخيد غونصاو غچت كساب حجي بزله حبريتا وزقوسلو استات 177 بصيحم አለው نزي ጉዳይ ደጋግሞ መግለጽ ዘሃበሉ ቀደመ ሚኒስተር ቤንያሚን ነታንያሁ ሕጅድማ ቀይሕ መስመር ተጣሒሳለ ክብል ተዛሪቦ በተወሰኺ ንኹሎም ዘይሕጋውያን ሰገርቲ ኢሉ ዝገለጾም አፍሪካውያን ስደተኛታት ካብታ ሃገር ንብራሮም ዘኽእል ሓድሽ ወጥን ክሕንጸጽዩ አዚዝ ዘሎ እዚ ዘይተገመተ ዕግርግር በቀደም እቶም ነቲ ኣብ ኤርትራ ዘሎ መሪሕነት ዝቃወሙ ደለይቲ ፍትሒ ነቲ ኤምባሲ ሃገሮም ዝተዳለወ መደብ ክስረዝ ነሰበ ስልጣን እስራኤል ሓቲትና ድሕረ መባሎም ዝተላዕለዩ ሰልፈኛታት ኣብ ዙርያት ቦታ ነዘነበረ መከላኸሊ ሓጽር ፖሊስ ጥሒሶምን ይዕኔምን እዮም ፈረሰኛታት ፖሊስ ነቶም ሰልፈኛታት ከዓቅትዎም ከቃለሱን ካለው ኣኽበርቲ ጸጥታ ድማ ዘነብዕ ጋዝ ተኩሶም እዮም ጥይት ምጥቃም ኣብ መቃን ሕጊ ኣብ ከምዚ ዝኣመሰለ ናዕቢ ኣሎ ድየለን ዝብል ጉዳይ ድማ መርመራ ተጀሚሩሎ ከምዚ ፍለጥ ኣባላት ፖሊስ እስራኤል ኣብ ልዕሊቶም ሰልፈኛታት ጠያይት ተኩሶም ነይሮም እዮም ብጠያይቱን ዝተሃርሙ ውልቀ ሰባት ከም ዘለውን ኣብ ዘዋን ኣብ ሕክምና ኣብ ከቢድ ኩነታት ከም ዝርከቡን ይሕበር እዩ ፖሊስ እስራኤል ጠያይት ክትኩስ ዝተገደደ ሓያሎ ዓሰርታት ካብቶም ዝተሃርሙ ጥሒሶም ድሕሪ ምምጾም ንባዕሎም ህይወቶም ኣብ ሓደጋ ዝወደቐ ኮይኑ ስለዝተሰምዖም ነቲ ስጉምቲ ከም ዝወሰዱ ወይም ዝገልጹ ዘለዉ እዚ ጉዳይ ግና ኣብ መቃን ሕጊ ሕጋውነት ኣለዎ ድየብሉን መርመራ ተጀሚሩሎ እስራኤል ኣብ ጉዳይ ጽገናታት ሕጊ ስደተኛታት ድሮ ኣብ ዝተመቃቀለ ሃዋህው ኣብ ዘላትሉ እዋን እቲ ናዕቢ ንጉዳይ ስደተኛታት ሓደ ዕቱብ ፖለቲካዊ ኣጀንዳ ክኸውን ገይሩዎሎ ኣባል ካቢነ ሚኒስትራትን ሕሉፍ የመናዊ ሚኒስትር ሃገራዊ ድሕነትን እስራኤል ዝኾነ ኢታሜር ቤንጊቪር ንኹሎም ብዘይ ሕጋዊ መንገዲ ናብቲ ሃገር ዝኣተዉ ስደተኛታት በጅምላ ንምስጓግ ዘኽእል ሕጊ ነገለ ክፋል ናይቲ ቀዋማዊ መሰረታዊ ሕጊ እስራኤል በመንጸር ሰብኣዊ ክብርን ሓርነትን ጽገናታትን ክገብር ዘኽእል እማመ ከቕርብ መደብ ኣለዎ ኣብ እስራኤል ኣስታት 18000 ኤርትራውያን ሓተት ዕቁባ ከም ዘለዉ ዝግመት ኮይኑ መብዛሕትኦም ቅድሚ ዓመታት ብዘይ ሕጋዊ መንገዲ በቲ ከቢድ ዝኾነ መንገዲ ሓውሲ ደሴት ሲናይ ግብጽ ሰጊሮም ይማትዮም سراو السودان أبرز كتما السودان باستخياد متقعة أير كلت هتصانات زركبهم بوحدو 10 سبات كم زموتو تطابق تقاليصم أب كبابي دوباو معراب كارتو مبزركب كلاكلا القبة بوزحات كب قدايات تمتقعتي أفرس راس كم استقبر وانت حبيرو تمالسن بتا بوزح كبابيتات مدافعين روكيتين كم ستوكوسي زكلاتس سراو السودان حالتات قلت فدقفن نكارتو نمقوزر كمية زي جميرم أوق زركبو خوينم كساب حجب ما أيز غصر زيقاتات تقتلهم اللو منستر طعنا تهاجر أملا السودان لعل الشحن 200 سبات كم زموتو كون تغلصه اتقصره لعز كزايت كم زخيل يزغلص بزحات سلامويان سبات امونغو توغ تقرقيرهم يمزركبو استات 2.2 مليون سبات اوش السودان استمزابلو خوينم لعل فرق مليون دما اب غرابه هاغرات تعقبهم كم زلو ود حرات هاغرات يغلص حلفي سراوي السودان جنرال عبد الفتاح البرهانن ازازو تهدروا حالتات قلطف دغف جنرال محمد حمدان دغلون ابزعبه مصاي عدل تهاجر كيترددو بمترافميو اتخوينا تولعو سبات كبوتا وغن خلي بزبل تدغاغم سمعات تخزدو بالكوت أوج انت نبرق براوك خوغن اي ترايان نوس وتهدروا حيلتات قلطف دقف نمبزحتو كفال كارتومن كتماتات اندرمانن بحرن تقوصاصير يزركب سراوي السودان كا حيلتات قلطف دقف كابت زحازو كبابيتات كلوقن مغبر بتتغاغامي ناي مدافعن ناي نفرتن دبدبات يزكايد اتناي قدم متقعت دما حدا كابزوم كبت متقعتاتيو بحفشا بسنك زكينات بما يزغصر سبات هيوتم كسونن كلو استات 3 مليون زغموتخا خاب غزوم كفانا قولو تگديدم الله منستر زينا إيرترا يمانا قبر مسقال بمنقد تويتر غيرو زرقحو أبزول حبريتا قال بقالو بريزيدنت إسياس أفورقي بعدما بريزيدنت ويليام روتو كبر بعته كساب شدشة مسكرم كتما نيروبي أبت انقدو وعلى كلمة أفريقيا نمستاف لومي ساعة شدشة فرقان نقو ناب كينيا جيشو إلو
قدام منستر إثيوبيا أبي أحمد ناي وصاي متأتاو كسايب زيله منقص ጸገማት بسلامو مقدن مفتاح دلو مهلاو غليصو قدام منستر إثيوبيا أبي أحمد استفلالي ከባቢታት ተሃገር ዝረአይ ዘሎ ጎንጽታት ከሳብ ዝኾነ ናይ ወጻይ መተእታው ዘየለ بسلامو መንገድን ዘተን ምፍታሕ ቆሪጾ ተላዒሉ ከም ዘሎ ዘገለጸ ምስ ኮንፌደሬሽን ማሕበር ሰራሕተኛታት ኢትዮጵያ ኣብ ዝገበረ ርክብ እዩ ቀዳማይ ሚኒስትር ኢትዮጵያ አብይ አሕመድ ብረቡዕ ንመጀመርታ እዋንዩ ምስ ሓለፍቲ ማሕበር ሰራሕተኛታት ተሃገር ዝተራኸበ ፕሬዝደንት እቲ ማሕበር ካሳሁን ፎሎ ንጋዜጠኛታት ኣብ ዝሃቦ መግለጺ ምስ ተቀዳማይ ሚኒስትር ኣብ ቤት ጽሕፈቱ ተራኺቦም ከም ዝተዛተዩን ካብቲ ዘቕረቡ ሕቶታት ሓደ ድማ መጸታ ዝተኣሳሰር ጉዳይ መንባሩን ኣብሪሁ ጎንጽታት በሰላሙ መንገድ ምፍታሕ ኣገዳሲ ምዃኑ ኣብ ሰሜን ዝጸንሐ ኩናት በሰላም ንምፍታሕ መንግስቲ ዝወሰደ ስጉምታት ቆኑዕን በቲ ማሕበር ዝድገፈን ምዃኑን ከም ዝገለጹን እቲ ኸምኡ ዓይነት ውሳነ ድማ ኣብ ዝዋን እዚ ኣብ ካልኦት ክልላት ንዝፍጠር ዘሎ ግጭታት ንምፍታሕ ኣብ ጥቕሚ ክውዕል ከም ዘለዎም ከም ዝገለጹን ተዛሪቡ ሓላፊ ናይቲ ማሕበር ኣብ ክልላት ኦሮሚያን ኣምሓራን ዘሎ ጎንጽታት ብዘተን በሰላማዊ መንገድን ክፍታሕ ኣለዎን ዝብል ሕቶ ብቀዳማይ ሚኒስትር ኣብ ዝተዋሃቦ መልሲ ቀዳማይ ሚኒስትር መንግስቲ ብዝኾነ ይኹን መንገዲ ሰላም ከም ዝደሊ ከም ዝነገሮም ይገሊጹ ንሱ ወሲኹ ቀዳማይ ሚኒስትር ኩሎም ክምለሱልና ዝግብኦም ሕቶታት ንምትግባር ኣንፈት ሂብና ኣሎ ክብሉን ገሊጹ ደቡብ አፍሪካ ንሩሲያ ኣጽዋር ከም ዘቀረበ ዝሕብር ዝኾነ ጭብጥ የለን ክብል ፕሬዝዳንት ደቡብ አፍሪካ ሲሪል ራማፎሳ ተዛሪቡ ፕሬዝዳንት ሲሪል ራማፎሳ ነዝን ምጽራይ ዝተመሰረተት ናጻ መርማሪት ኮሚሽን ዝኾነ መርትዖ ከም ዘይረኸበት ይገሊጹ እታ መርማሪት ኮሚሽን ከዓ ነቲ ኣብ ደቡብ አፍሪካ ኣምባሳደር አሜሪካ ዝነበረ ሩበን ፕሪጌቲ መርከብ ሩሲያ ኣብ ወደብ ኬፕታውን ኣጽዋር ጽዒና ኢሉ ዘቕረቦ ክሲ ነጺግዎሎ እታ ኣምባሳደር ኣቕሪቦ ዝነበረ ክስታት ድማ እታ ኣብ ኩናት ሩሲያን ዩክሬንን ዘይሻራውነት ተራ ኣለኒ እትብል ደቡብ አፍሪካ መትከላ ኣምለከታት ሕቶ ያኣት ይነይሩ ፕሬዝዳንት ሲሪል ራማፎሳ ድማ እቲ ክሲ ንባጤራት ሃገር ሃስዩ ንዝና ሃገርናውን ብኸቢድ ጎዲእዎ ክብል ተዛሪቡ ፕሬዝዳንት ደቡብ አፍሪካ ሲሪል ራማፎሳ ኣብቲ ብሰንበት ዝሃቦ መግለጺ እታ መርከብ ካብ ደቡብ አፍሪካ ናይ ኣጽዋር ጽዕነት ሒዛ ናብ ሩሲያ ትኸይድ ነይራ ዝብል ክሲ ዝድግፍ መርትዖ ኣይተረኽበን እታ ኮሚሽን እውን ነዚ ዝድግፍ መርትዖ ኣይረኸበትን ንሰደድ ዝኸውን ኣጽዋር እውን ፍቓድ ኣይተዋሃበን ናብ ወጻኢ ዝተለኣኸ ኣጽዋር እውን የለን ብምባል ነቲ ብኣምባሳደር ኣሜሪካ ኣብ ደቡብ አፍሪካ ዝቐረበ ክሲ ነጽይጎላ በንጻሩ እቲ ዝተኻየደ ምርመራ ኣብ 2018 ደቡብ አፍሪካ ካብ ሩሲያ ዝገዝኣቶ ኣጽዋር ብመርከብ ናብ ደቡብ አፍሪካ ከም ዝኣተወ ይገሊጹ ፕሬዝዳንት አሜሪካ ጆ ባይደን ቻይናው መዘነው ፕሬዝዳንት ቻይና ሺ ጂንፒንግ ኣብቲ ኣብ ህንዲ ዝካየድ ዋዕላ ጉጅለ 20 ክሳተፍ ዘይምዃኑ ምፍላጡ ዘይሕጉስ ክብል ገሊጽዎ ኣብ ኣኼባ ጉጅለ 20 ንፕሬዝዳንት ቻይና ሺ ጂንፒንግ ወኪሉ ቀዳማይ ሚኒስትር ቻይና ሊ ኬኪያንግ ክሳተፍ እዩ ፕሬዝዳንት ቻይና ሺ ጂንፒንግ ፕሬዝዳንት አሜሪካ ጆ ባይደንን ንመወዳእታ ግዜ በኣካል ዝተራኸብሉ ዝሓለፈ ዓመት ኣብ ኢንዶኔዥያ ዝተኻየደ ዋዕላ ጉጅለ 20 እዩ ፕሬዝዳንት ቻይና ሺ ጂንፒንግ ከምቲ ዝበሃል ዘሎ ብሓቂ ክሳተፍ ዲ ኣይክሳተፍን ንሚኒስትር ወጻኢ ጉዳይ ቻይና ሕቶ ኣብ ዝቀረበሉ ድማ ነቲ ሕቶ ከይመለሰ ቀዳማይ ሚኒስትር ቻይና ሊ ኩያንግ ንልኡኽ ቻይና ኣብ ጉጅለ 20 ክመርሕ ኢሉ ክብል መሊሱ ይኹን እምበር ዝተፈላለያ ማዕከናት ዜና ምንጭታትና ሓቢሮምና ብዝበላ ፕሬዝዳንት ቻይና ሺ ጂንፒንግ ኣብቲ ዋዕላ ኣይሳተፉን እየን ዝብላ ዘለዋ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም